ምስ ዘመዝገብዎ ይኾኑ፣ ከከም ክስታይ ማለት እዩ። ኤኒወይ፣ እዚአን ክብለኩም እየ ኣትየ፣ መሊሰ መታን ክርድኣኩም፣ ስለምንታይ ደኣ ኣነ ጎፋንድሚ ዘይከፈቱ ገለ ከዓ ከይትብሉ፣ ገሊኹም ከዓ ስለምንታይ ኣብቲ ዓቢ ሜድያ ዘይትኸይድ። ደሓን፣ እኹላት ኢና ኣብዚኣ ዘለና፣ 13,000 ፎሎው ኣለውኒ። ሓሓደ ቅርሺ ጥራይ እያ ተኣኽለና። ገሊኹም ከዓ እንድሕር ዘይከፈልኩም ደሓን እዩ። ገሊኦም 2 ኦሮ ይሰዱ ይኾኑ። ስለዚ ይኣኽለና እዩ ክብለኩም ይደሊ። እዚኦም ኣብዚ ዘለዉ እቲኦም ትፈልጡኒ ወይ እቲኦም ድሮ እቲ ናተይ ቻነል ትፈልጥዎ ጽቡቕ ነይሩ። እቲ ቪድዮታት ከዓኒ ወይ እዚ ናይ ቲክቶክ ድዩ እቲ ናይ ዩቲዩብ ድዩ ሼር በልዎ በጃኹም። መታን ናብቲ ሕብረተሰብ ቀልጢፉ ክመጽእ፣ ንሕና ከዓ ቀጻሊ መዓልታዊ ብዝከኣል መጠን ክንነግረኩም ኢና ክንደይ በጺሑ ኣሎ። ያ፣ እምበር ቀሊል ኣይኮነ። ሕጂ ዝኾነ ሰብ መጺኡ ክሓተኩም ሓግዙኒ፣ ሓግዙኒ፣ ቀሊል ኣይኮነ። ስለዚ ኩሉ ግዜ እንታይ እየ ዝብል ኣነ፣ ቅድም ኩሉ ክትፍትና ኣለካ። ንሕና ሕጂ ኣብ ኦርጋናይዜሽን፣ ክልተ ኦርጋናይዜሽን ፈቲኑ፣ ሽቲፍቱንግን ከሊኦም ወሳቶም ከዓኒ፣ ከምኡ ኦርጋናይዜሽን ኣለዉ። ከምዚ ከቢድ ዕዳ እንድሕር ኣለካ ዝሕግዙኻ፣ ጽቡቅ ጌርካ ደብዳቤ ክትጽሕፈሎም ኣለካ። ከመይ ኣቲኻ፣ ስለምንታይ ኣቲኻ፣ እንታይ ኩነታት ኣለካ ኣብዚ እዋን እዚ፣ ኣበየናይ ኩነታት ኣለኻ፣ ሽዑ ዝሕግዙኻ ኣለዉ። ወይ ድማ፣ እንታይ ከዓ እቲ መወዳእታ ደረጃ ከዓ ኣብ ጀርመን፣ እዚ ግን ቀሊል ኣይኮን፣ ቤት ፍርዲ እዩ ዝውስን። ባይ ዘ ወይ፣ ፕሪቫት ኢንሶልቨንስ ዝበሃል ኣሎ። እሱ ንባዕሉ ዓቢ ኣርእስቲ እንድዩ፣ ከመይ ጌርካ ከም ትገብሮ ገለ። ግን ኣብ ከምኡ ከዓኒ ኦርጋናይዜሽን ኣለዉ። ምናልባት ካልኦት ኣሕዋት ናብ ከምኡ ጸገም ዘለኹም ማለት እየ፣ ንዓኹም ትምህርቲ ክኾነኩም፣ እቲኦም ኣብ ጀርመን ዘለኹም ናብ ካልእ ዓዲ ካልእ ኣገባብ ይህሉ። ቀዳማይ ነገር ኩሉ ግዜ ሹልድና በራቱንግ ኪዱ። ሹልድና በራቱንግ ማለት እዚኦም ናይ ዕዳ፣ ዝኾነ ዕዳ ዘለካ ዘማኽሩ ማለት እዮም። ኣብ ከምኡ ከማን ቪድዮ ሰሪሐ ነይረ። ዕዳ ልዕሊ ዓቕምኻ እንድሕር ኮይኑስ እንታይ እንተገበርካ ይሓይሽ? ኩሉ እቲ ስቴፕስ፣ እቲ ክትገብሮ ዘለካ ስቴፕስ ኣብኡ ኢለ ኣለኹ። እዚኦም ሹልድና በራቱንግ ከዓኒ ብነፃ እዮም ዝሕግዙኻ፣ ግን ብገንዘብ ዝሕግዙኻ ኣለዉ። ሕጂ እቲኦም ንፉዓት እንድሕር ኮይኖም ከማን፣ ይካትዑ ምስቲ ዕዳ ዘለካ ሰብ፣ ይካትዑ። ምሻለኩም እዚ ቆልዓ እዚ ዓቕሚ የብሉን፣ ክንድዚ ጥራይ ደሞዝ ዘሎ፣ ክንዲ ገዛ ክራይ ኣለዎ። ስለዚ እንድሕር ደሊኻ ሕጂ ክንድዚኣ ክንከፍለካ ንኽእል ኢና፣ ወይ ድማ ዓመታት ገና ክትጽበ ኢኻ ኢሎም። ሽዑ እንታይ ይገብሩ? ከምዚ ከጉድሉሎም ይፍትኑ። ንኣብነት እስኻ ሕጂ ቮዳፎን መዓት ዕዳ ኣለካ፣ ንኣብነት እዩ፣ ተረዲእኩምኒ? ብዙሕ ዕዳ ኣለካ። ሽዑ እሳቶም ምስኦም ክስታይ ከጉድሉሎም ይፍትኑ። ሽዑ የጉድሉልካ እዮም ገሊኦም። እንድሕር ግን ኣብ ከምኡ ሕጂ ኣነ እንድሕር ኣነ ወይ ካልእ ሓበሻ ኣብ ክንዲ ዝሕግዘኩም፣ ጽቡቕ ቋንቋ ዝኽእል ሒዝኩም ሰብ ክትከዱ ኣለኩም። ድማ እቲ ሹልድና በራታ፣ እቲ ጻዕዳ ክሕግዘካ ይሓይሽ፣ ወይ ካሪታስ ከማን። ግን ኣብ ከምዚ ከዓ ኩሉ ግዜ እቲኦም ሰባት ክሳብ ክንደዮም ዝግደሱልካ እዩ ወሳኒ። ፐርከ ብዙሕ ግዜ ሕጂ እዚኦም ካሪታስ እንታይ እዮም ዝብሉ? "ደሓን ቀስ ኢልካ ክፈሎ" እዮም ዝብሉኻ። ግን ይፈልጥ እየ፣ ይከኣል እዩ፣ ክትሰማማዕ ትኽእል ኢኻ። ኣዞ ከምዚ ሜዲኣቶር እዩ ዝበሃል። እቲ ሹልድና በራታ ከምዚ የራኽበካ ማለት እዩ። ኣብ መንጎ ክልቴኻ የተዓርቐካ ማለት እዩ። እስኻ ኣብ ክንዲ ወላ ሓደ ዘይረኽቡ ወይ ድሕሪ ክንደይ ዓመት ዝረኽቡ፣ ፐርከ ንዕኦም ከማን እኳ ስራሕ እዩ፣ ኩሉ ግዜ ኣብቲ ፋይል ናቶም ክትህሉ ምስ ዕዳኻ። ስለዚ፣ ገሊኡ ክፈሎ ይብሉኻ፣ ሽዑ እቲ ካልእ ከዓኒ ይሓክዎ ማለት እዮም። ሓኺኾሞ ከዓ ማለት ኣይኮኑን። ብዙሕ ግዜ ከዓ ክትፈልጡ ዘለኩም ኣብ ከምዚ ኢንሹረንስ ኣለዎም ንባዕሎም ንሳቶም ከማን። ምሻለኩም ከምዚ፣ ያ፣ ብዙሓት ትካላት ንኣብነት ባንክ፣ እዚኦም ባንክ ሕጂ ንኣብነት ንዓኻ ክሬዲት ክህቡኻ ከለዉ፣ እንድሕር ከሲሮም እቲ ኢንሹረንስ እዩ ዝኸፍሎም። ግን ኦፍ ኮርስ ካባኻ እዮም ዝደልይዎ ብቐዳምነት። እዚኢታት ከማን ክንደይ ቪድዮ ሰሪሐ ኣለኹ ኣብ ከምዚኢታት ኣርእስቲ ከማን፣ መዓስ እዮም ገንዘብ ዝህቡኻ ካብ ባንክ፣ እንተዘይኸፈልካ ከዓ እንታይ እዮም ዝገብሩ? ማለት ብዙሕ ቪድዮታት ኣሎ። ወይ ከመይ ጌርካ፣ መዓስ ኢኻ ኣብ ሹፋ ትኣቱ፣ እንታይ ክትጥንቀቕ ኣለካ ከዓ ሹፋ ናትካ ደሓን ክኸውን ወይ መዓስ እዩ ዝበላሾ? ሹፋ ማለት እዚኦም ክስታይ ብላክሊስት ክትብሎ ትኽእል ኢኻ። ኣብ ካልእ ዓዲ ብላክሊስት ገለ እዩ ዝበሃል፣ ከምዚ ትምዝገቦ እንድሕር ዕዳ ዘለካ ማለት እዩ። ስለዚ መዓት ቪድዮ ኣለኩም፣ እሱኢታት ከዓ ረኣይዎ። ናይ ዓሚ እየ ሰሪሐዮ፣ ግን ዝሪኦ ሰብ የለን፣ ብዙሕ ሰብ ኣይረኣዮን። ስለዚ በጃኹም እሱኢታት ከዓ ትማሊ ከማን ሕጂ ላይፍ ንብዙሓት ሰባት ክንደይ ሕቶታት መሊሰሎም፣ ዳርጋ ኩሉ እቲ ሕቶታት ዝመለስ ኩሉ ግን ኣብቲ ቪድዮታት ኣሎ። መሰል ናይ ስራሕ ዳርጋ ሙሉእ ኤውሮጳ ሓደ እዩ። ኣብ ደቂ ሆላንድ ርኢኹሞ ህማን ይጠቕመኩም እዩ። ብናይ ጀርመን እየ ዘምፅኦ ኣነ ኩሉ። እቲ ብብዝሒ ጌጋ ኣብ ሕብረተሰብና ዝግበር ማለት እዩ። ወይ ዘይትፈልጦ ንኣብነት፣ ከም ንኣብነት ክብለኩም እዚ፣ ኣበይ ዝበሃል፣ ኣነ እንዳንበብኩ ክዛረብ ኣይክእልን እየ፣ ቅሬታ ብዙሕ ኣይትፀሓፉ። ኣነ ከዓ ስቕ ኢለ የንብቦ፣ ይቕሬታ። ንኣብነት ከውፅኻ እንድሕር ደልዮም ናይ 2 ዓመት ወይ ዓመት ጥራይ እንድሕር ኮይኑ እቲ ኮንትራት ብዘይ ምኽንያት ከማን ከውፅኻ ኣብ ሽዑ ከማን ኣይፍቀደሎም እዩ። ኣብ ከምኡ ከማን፣ ጌጋ ርድኢት ኣሎ። እንድሕር ፋስት ኮንትራት እንድሕር ኮይኑ ጥራዮም ከውፅኻ ዘይክእሉ፣ ሽዑ ጥራዮም፣ ተሓጋግ ድዩ ዝበሃል እዚ መፋነዊ ዝህቡኻ። እዚታት ኩሉ ግዜ ዝኾነ ኮንትራት፣ ናይ ስራሕ ወይ ከውፅኹም ወይ ክቕይሩኹም ወይ ሓድሽ ኮንትራት ክህቡኹም እንድሕር ደልዮም ክተፈትሽዎ ኣለኩም። And፣ ክትማሊ ከዓ ብዙሕ ናይ ቀረፅ ከማን ከመይ ኢኻ ቀረፅካ ትመልሶ ኣብኡ ከማን መዓት ቪድዮ ሰሪሐ ከለኹ ትማሊ ከምኡ ሕቶታት መፂኒ። እቲ ቪድዮታት ክትርእይዎ ክዕድመኩም ይደሊ። ሊስታ ኣብ ቴሌግራም ሓዲገልኩም ኣለኹ። እቲኣ ሊስታ ሓደ መዓልቲ ርእዮ ከማን ሕጂ ቅድሚ ምእታወይ ክብድ ዝበለ እቲ ጀርመን ክርዳእኩም ምናልባት ከቢድ እዩ። ሓደ መዓልቲ ኤክስትራ፣ ክስታይ እቲኣ ሊስታ ጥራይ ከተርጉመልኩም እየ ብትግርኛ ብቪድዮ ማለት እዩ። ብቪድዮ ንስኻትኩም ከዓ እቲኣ ሊስታ ኮፒ ጌርኩም፣ ብኢድኩም ትፅሕፉ ማለት እዩ። ብትግርኛ ክነግረኩም ክፍትን እየ፣ በርከ ኣብ ገሊኡ ቃላት ክርዳእኩም ክብድ ዝበለ እዩ መስለኒ። ሕጂ እየ ከማን ፅቡቅ ገይረ ርእየ እያ ቅድሚ ምእታወይ፣ ግን፣ ብቁልጡፍ ኣነ ንባዕለይ ክሪኦ ኣለኒ ብትግርኛ እንታይ ዝበሃል ወይ ከመይ ጌርካ ኢኻ ክትረድኦ ዘለካ። ስለዚ፣ ሕጂ ቀልጢፈ ክገብሮ ኣይከኣልኩን። And፣ ግን ብታክስ ፊክስ ከዓ ክትፈትንዎ ትኽእሉ። ብታክስ ፊክስ ፈትንዎ ቅድሚ ናብ ሽቶያ ብቓታ ምኻድኩም። ሽዑኡ፣ ኣብቲ ቪድዮታት ናተይ ግን ብዙሕ ገሊፀ ኣለኹ እንታይ እንታይ ከምዚ ክስታይ፣ እንታይ እንታይ ከም ዝግብኣካ፣ እንታይ እንታይ ክተቕርበሎም ከም ዘለካ። እዚ ናይ ኣነስትኹም ትሰዱ ወይ ፋሚሊ ደቅኹም ናብ ዓዲ ትሰዱ ገንዘብ ወይ ናይ ብዝኾነ ትሰዱ ንፋሚሊ ኢልኩም፣ ንሕክምና ፋሚሊ፣ እዚኢታት ሕጂ ብዙሕ ወፃኢ እዩ፣ ክተመዝግብዎ ትኽእሉ ኢኹም። ግን ሪሲት የድልየኩም እዩ። ብደላላት ዝሰደድካዮ ኣይሰርሕን እዩ፣ of course. And what else? ብዙሕ ኣሎ። ንሕና እዚ ሓገዝ ከማን ብማሕበር እንተንገብሮ፣ ሕጂ ንኣብነት ሓግዙ ነዚ ሓውና ይብለኩም ኣለኹ ምሽ? እዚ ሓገዝ ንባዕሉ፣ ያ ብዙሕ እዩ ዝምለሰካ፣ ብዙሕ እዩ ዝምለሰካ፣ ግን ብማሕበር ክኸውን ኣሎ። ግን ብማሕበር እንድሕር ዘይኮነ ከማን እቲ ገንዘብ ብዙሕ ዝበለ እንድሕር ኮይኑ ብጎፋንድሚ ሰዲድኩሞ ከማን ፈትኑ፣ ፈትኑ። እቲ ስእሊ እቲኣ ጎፋንድሚ ኮፒ ግበርዋ። ኣብ ከምዚ ሓደ ሓውና ሓጊዘ ኢልካ ክትፍትን ትኽእል ኢኻ። ኣብ ገሊኦም ኣብ ከምዚ ከማን እቲኦም ፊናንስ ይፈላለዩ ኣሕዋተይ። ኖርማል ብማሕበር እንድሕር ኮይኑ ጥራይ እዮም ዝገብርዎ፣ መታን፣ ውሕስና ክህልዎም ማለት እዩ። እዚ በዓል ጎፋንድሚ ዝኾነ ሰብ ስለ ክኸፍት ዝኽእል፣ ገሊኡ ሰብ ንሕክምና ኢሉ ንኻልእ ክብሎ ክኽእል እዩ፣ ተረዲኹምኒ? ውሕስና የለን። ሓደ ማሕበር እንድሕር ኮይኑ ብመንግስቲ ፍሉጥ ግን፣ ያ ጸገም የብሉን ማለት እዩ። ብማሕበር እንተዝህልወና ኣብ ጀርመን ከማን፣ ጎፋንድሚ ናይ ጀርመን ኣሎ፣ ቤታ ፕሌስ ዝበሃል። ክንደይ ሻባብ ካልእ ቪድዮ ከማን ሰሪሐዮ ኣለኹ ሲ፣ ማሕበር እንድሕር ኮንካ ኣየኽፍሉኻን እዮም ከምዚ ጎፋንድሚ ማለት እዩ። ኦኬ፣ በቃ፣ ካልእ ከዓ ያ፣ እዚ ናይ ኣፍሪቃ ዝሓደኩልኩም ቪድዮ ከማን ሓገዝ ንኣፍሪቃውያን ትብል ቪድዮ ከዓ በጃኹም ሼር በልዋ። ካብ ኩሉ ነቲኦም ኣሕዋትና ኣብ ኢትዮጵያ፣ ኣብ ኡጋንዳ፣ ኣብ whatever፣ ኣብ ኤርትራ፣ ኣብ ኩሉ ዘለዉ ክትበጽሖም፣ በርከ ሓገዝ ንኣፍሪቃውያን ኣብ ኣፍሪቃ ዘለዉ እያ እቲኣ ቪድዮ፣ ወይ ነዚኦም ኣርቲስት ናትና ክትበጽሖም ማለት እዩ። እሳ ከዓ ሼር በሉለይ በጃኹም። And፣ ሎቶ ከዓ እንድሕር ደሊኹም ፈትንዎ። እቲ ሎቶ ክሳብ ዕለት 19 እዚኣ ወርሒ እዚኣ ክሳብ ወርሒ ወርሒ እዩ፣ ግን ክሳብ ዕለት 19 ዕድልኩም ፈትኑ ማለት እዩ፣ ብነፃ እዩ። And፣ what else? ያ እቲ ናይ ፌስቡክ ከዓ እቲ ሕቶታት ሰዲደልኩም ኣለኹም። እቲ ካሕሳ ይግባኣካ ድዩ ኣይግባኣካን? በቲኣ ሊንክ ዝሓደግኩልካ ክትፍትሾ ትኽእል ኢኻ። ንዓኻ ይግባኣካ ድዩ? ናትካ ኢሜይል ሄክት ኮይና ድያ ኣይኮነትን? ኣብቲ ታሕቲ ከዓ ኩሉ ግዜ መልሲ ሕደጉለይ። በርከ እንታይ ድዩ መሲልኩም ኣሕዋተይ? ኣነ ብዙሕ ዓይነት ኣርእስቲ እንድዩ ዘለኒ። ሕጂ ግን ኣየናይ እዩ ዝጠቕመኩም ዘሎ፣ ኣየናይ እዩ ከዘድልየኩም ዘሎ ኣይፈልጥን እየ። ኣብዚ እንድሕር መፅየ ግን፣ በብዓይነቱ ሕቶ ይሕተት። ሕጂ ግን እቲ ቪድዮ ከ ይጠቕመኩም ኣሎ ድዩ? ወይ ጠጠው ዶ ከብሎ ወይ እንታይ ክቕይር ምሽ ኣለኩም? እቲ ሕቶ ስኒ ኣብቲ ቪድዮ ዝሓተኩም መልስዋ ኣብ ታሕቲ። ብርከ ከምኡ ጥራይ ኢና ከዓ ኣነ ከም ሓደ ማስ ሜድያ ክንተሓጋገዝ ንኽእል ወይ ክንምዕብል ንኽእል። ተረዲኹምኒ? ብርከ ወይ ካልእ ሰብ ከዓ ፅቡቅ ተመክሮ እንድሕር ጌርካ በቲ ሓደ ቪድዮ ዝኾነ ካሕሳ ዲኻ ረኺብካ ወይ whatever እንድሕር ገለ ነገር ሓጊዝካ እስኻ ኣብኡ ፅሒፍካ ንኻልእ ሰብ ከማን ሓገዝ ይኾኖ። ወይ እንድሕር ዘይሓገዘካ ክፉእ ተመክሮ ጌርካ ከማን ፀሓፎ፣ መታን እቲ ካልእ ሰብ ሽዑ ክሪኦ። ንኣብነት እንታይ ሓዲገልኩም ነይረ፣ ከምዚ ሊንክ ሓዲገልኩም ነይረ፣ ከምኡታት ከማን ዝያዳ ክገብር ክፍትን እየ። እስከ ናይ ስራሕ ከምዚ ክትሰርሖ ትኽእል ኦንላይን፣ እሱ እንድሕር ሕጂ ተመክሮ ጌርኩም ኣብ ታሕቲ ፀሓፍዎ ክብለኩም ይደሊ። Anyway፣ እዚ እቲ ቀንዲ ክስታት ከምኡ ጥራይ ኮሚኒኬሽን ክህሉ ዝኽእል። ኣብዚ ሕጂ ብዙሕ ክትፅሕፉ ፀኒሕኩም፣ ኣነ ግን እንዳተዛረብኩ ክምልስ ኣይክእልን እየ። ተገዲስ ክመልስ ለይ ክሪኦ ፀኒሐ ግን፣ ክስታይ ክምልሶ ኣይክእልን እየ እንዳተዛረብኩ። ስለዚ፣ ኣብቲ ዩቲዩብ ኢኹም ትሓድጎ እቲ ሕቶ ናትኩም። ድሮ ከማን ወፂኦም እዮም እቲኦም ዝሓቱ ዝነበሩ መስለኒ። ኣብቲ ዩቲዩብ ኢኹም ትሓድጎ። ሽዑኡ እቲ ሰብ ወይ ካልእ ሰብ ይምልሰልኩም ወይ ኣነ ይምልሰልኩም ወይ ቪድዮ ይስራሓልኩም ወይ ኦንላይን ክመፅእ ከለኹ ይምልሶ። በርከ ክትፅሕፎ ብትግርኛ ብዙሕ ፅቡቅ ኣይፅሕፍን እየ፣ ግን ብካልእ ከዓ ኣነ ከቢድ እዩ። ሓንሳ ሓንሳ ባዕላ እያ ትቕይሮ ትግርኛ እንዳፀሓፍካ ግዜ ዝያዳ ይወስደልካ ንሓንቲ ሓሳብ ክትገልፅ። ስለዚ፣ ያ፣ ከምኡ ምስ በልኩ ማለት እዩ። ኣነ እንታይ ድየ ሓሲበ ነይረ? ሬክትሹትስቨርሲሸሩንግ ክገብር ኣለና። እወ፣ ውሒድኩም ግን፣ ደቂስኩም ኣለኹም መስለኒ። ወይ ግዜ ድቃስ እንጂ ኣብ ዘይከውን ግዜ ከዓ እኒኣ ኣትየ ሓቂ ሓይሽ። ሬክትሹትስቨርሲሸሩንግ ንበይና ምናልባት ሕጂ ከምፃኤ ከም ሓንቲ ኣርእስቲ፣ እስኪ ሓደ ሓደ ግበሩ። ሬክትሹትስቨርሲሸሩንግ ዘገድሰኩም በርከ ትማሊ ከምኡ ኢሎምኒ ነይሮም። ትማሊ ሓደ ከምኡ ኢሎምኒ እቲኦም ምሳይ ላይፍ ዝነበሩ ኣብቲ ትማሊ ምሸት ማለት እዩ ለይቲ። ያ፣ ሓደ ሓደ ግበሩ ሬክትሹትስቨርሲሸሩንግ ዘገድሰኩም። እንድሕር ከምኡ ኮይኑ መሊሰ ከኣቱ መታን እዚኣ ሓንቲ ቪድዮ ክትኮነና ከይነውሓና ማለት እዩ። ኦኬ። ግን በጃኹም ነዚ ሓውና ሓግዝዎ ኢኹም፣ ሓግዝዎ ኢኹም። ሬክትሹትስቨርሲሸሩንግ ትፈልጥዎ ዲኹም እንታይ ከም ዝኾነ? ክልተ ግበሩ ዘይትፈልጥዎ። ብርከ ገሊኦም ኣይፈልጥዎን እዮም እባ ነይሮም ትማሊ እንታይ ማለት እዩ ይብሉ፣ ቁሩብ ከማን ኣረዲኦም ግን ኣስፊሐ። ያ፣ ያ ባሳይስት ያ ክልተ ኣይፈልጦን እየ። ያ እሞ ሬክትሹትስቨርሲሸሩንግ ብዙሓት ኣይፈልጦን እዩ። እዚ ከዓ ቀንዲ እኳ ነቲኦም ዝሰርሑ እዩ። ኤኮ ክልተ Ich mach das dann ያ ብዙሓት ሰባት ሉላ፣ ኦኬ፣ እቲ ስራሕ እንድሕር ኣለኪ ኣገዳሲ እዩ። እንድሕር ካብ መንግስቲ ትነብር ኮንካ እኳ እንድዒ ኣብ ክንደይናይ በርኪ ካብ መንግስቲ ትነብር እንድሕር ኮንካ ከዓ ሓደ ግን ኣብኡ ክገልፆ እየ። ኩሉ ግዜ እቲ መንግስቲ ክሕግዘካ ይኽእል እዩ። ግን እሱ እዩ ከዓ ንዝውስን። ኦኬ፣ ሕጂ ክወፅእ እሞ ይቕሬታ፣ ኣክሰፕት ክገብር ኣይክእልን እየ ኣብዚ ትሓቱ ዘለኹም። ኣነ እቲ ኣርእስቲታት ኣምፅኤልኩም ሽዑ እየ ዝወፅእ። ብርኪ ከምዚ ነዊሕ ላይፍ ክኣቱ ትማሊ ሕጂ ክንደይ ሰዓታት ኣትየ ነይረ? ክሳብ ናይ ንግሆ ኢና ወፂና፣ ንግሆ ለይቲ ሓሊፉስ ንግሆ ወፂና። ስለ እቲ ሰብ ሽዑ መዓት ሕቶ እዩ ዘለዎ። ስለዚ ኣነ እንታይ ከማኽረኩም ዝደሊ፣ ሰላም ሓወይ፣ my friend, family። ኣነ እንታይ ከማኽረኩም ዝደሊ፣ በጃኹም ኣብቲ ኮመንት ፀሓፉ ኢኹም። ሕራይ ሕጂ ውፅእ ኢለ እቱ ክብል እየ ድሕሪ 5 ደቂቕ ገለ ሻሂ ገለ ከምፅእ እየ። Then 5 minutes, I will be back. ጀማል፣ finally ኣብዚ ይርእየካ። ኣብ ኮመንት ጥራይ ዝፈልጠካ ጀማል። መጀመርያ ግዜ መፂኻ መስለኒ። ፅቡቅ ኣጋጣሚ። ትፅንሑኒ እንድሕር ሓንሳብ ዓቕሊ ጌርኩም ድሕሪ 10 ደቂቕ ክምለስ እየ። Thank you። ናይ ሬክትሹትስቨርሲሸሩንግ ዘገድሰኩም ማለት እዩ። ኦኬ? Thank you። ኣገዳሲ ከዓ ንኩላትና መስለኒ። ባይ።